መናገፍየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። እግዚኣብሔር ሓይለይ የፍቅረካ እየ። እግዚኣብሔርሲ ከውሐይ ዕርደዩ መናገፍየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። እግዚኣብሔር ሓይለይ የፍቅረካ እየ። እግዚኣብሔርሲ ከውሐይ ዕርደዩ መናገፍየይ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። ሃሌሉያ። ኣሜን። እግዚኣብሔር ንባርኸካ ኣሎና። ሃሌሉያ፣ ሃሌሉያ፣ ሃሌሉያ። ንስኻትኩም ግና ደግነት እቲ ካብ ጸልማት ናብ ዘገርም ብርሃን ዝጸውዓኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም። ንስኻትኩም ቀደም ህዝቢ ዘይነበርኩም፣ ሕጂ ግና ህዝቢ ኣምላኽ ኢኹም። ዘይተመሓርኩም ዝነበርኩም፣ ሕጂ ግና ምሑራት ኢኹም። እግዚኣብሔር ነመስግነካ ኣለና። ኣዚኻ እተገርም ዓቢ መፍርሂ ኣምላኽ፣ ምስ ኩሉ ዕቤትካ ግና ዘፍቀርካና፣ ውሉድ ዝገበርካና፣ ኣቦና ክትከውን ዝፈተኻ እግዚኣብሔር፣ ኣዚኻ እተገርም እግዚኣብሔር፣ ብሽም የሱስ ክርስቶስ ነኽብረካ ኣሎና። እግዚኣብሔር ቅዱስ ኣምላኽ፣ ኣብ ቅድሜኻ ኣለና፣ ንስኻ ክትዛረበና፣ ኣዒንቲ ኩላህና ንዓኻ ይጽበያ ኣለዋ። ንስኻ ጥራይ እንተ ተዛሪብካ ኢኻ ለውጢ ትገብር እሞ፣ እግዚኣብሔር ንዓኻ ንጽበየካ ኣለና። ብሽም የሱስ ክርስቶስ ኣብ ልብና ጎይታ ንስኻ ተዛረበና። ብጎይታ ብየሱስ ስም ኣቦ ጸልየ ኣለኹ፣ ናብራና ዝልውጥ፣ ኣካይዳና ዝልውጥ እግዚኣብሔር፣ ብሽም የሱስ ክርስቶስ ካብ ዘለናዮ ኩነታት ኩሉ ሓፍ ዘብለና እግዚኣብሔር፣ ኢድካ ምሳና ክትከውን ንጸሊ ኣለና። ብሽም የሱስ ክርስቶስ እግዚኣብሔር ቃላተይ ዘበለ ኩሉ ተቆጻጸሮ። እግዚኣብሔር ንስኻ ክትዛረብ ብሽም የሱስ እጸሊ ኣለኹ። ቃላት ኣፈይን ሓሳብ ልበይን ኣብ ቅድሜኻ ብህግ ይኹን ከም ዝበለ ባርያኻ እግዚኣብሔር፣ ንስኻ ከምቲ ዝደለኻዮ ክኸውን ብሽም የሱስ ንጽሊ ኣለና። እግዚኣብሔር ንህዝብኻ ባርኮ፣ ኩነታቱ ዘበለ ኩሉ ትፈልጥ፣ ልቢ ኩሉ ሰብ ትርኢ ኣምላኽ፣ ብሽም የሱስ ንስኻ እግዚኣብሔር ነገራትና ኩሉ ክትፈትሕ ጎይታ ኣብ ቅድሜኻ ኣለና። ቆጻርና ፍታሕ እግዚኣብሔር። ኣብ ውሻጠ ኩላትና ንስኻ ጥራይ ኢኻ እግዚኣብሔር ትርእየና እሞ በኢየሱስ ስም ጎይታ ጸልየ ኣለኹ። ንስኻ እግዚኣብሔር ብውሽጥና ዘበለ ኩሉ ሕለፍ። እግዚኣብሔር ሓሳብና ዘበለ ኩሉ እግዚኣብሔር ንስኻ ትፈልጦ ኢኻ እሞ ኣቦ ንጸሊ ኣለና። ንስኻ እግዚኣብሔር ብህላውነትካ ክትጓነፈና እግዚኣብሔር ግዜና ኩሉ ንዓኻ ኣሕሊፍና ንበካ ኣለና። ብነገር ኩሉ ተመስገን ብሽም የሱስ። ኣሜን። እግዚኣብሔር ይመስገን። ናይ ሎማዓንቲ ኣርእስተይ ደግነቱ ንገሩ። ካብዚኣ ዘንበብክዋ ኣርእስቲ ዝወፀት ሓሳብ እየ ክዛረብ። ቅድሚ እቲ ሓሳብ ምዝራበይ ንምንታይ እቲ ሓሳብ ከመይ ኢላ ከም ዝመጻትኒ ክነግረኩም እየ። ብዛዕባ ዕቤት ኣምላኽ ክንዝምር ጸኒሕናሲ፣ እግዚኣብሔር ኣዝዩ ዘገርም ኣምላኽ ምዃኑ፣ ዓቢ ምዃኑ፣ ብዙሕ ግዜ ብዛዕባ ዕቤት ኣምላኽ ብሕልፊ ነገራት ክንርኢ ከለና፣ እግዚኣብሔር ንሰማያት ዝገበረሉ ጥበብ ኩሉ ግዜ እዩ ዘገርመና። ብቐዳማይ ሓደ ሰብ እንዳተዛረበ ከሎስ ሓደ ቃል ሰሚዐ ብጣዕሚ ተገሪመ። እግዚኣብሔርሲ ሰማይን ምድርን ካብ ዝፈጠረሉ ጥበብሲ ንደቂ ሰብ ዘድሓኖም ምድሓን እቲ ጥበብ እቲ ይዓቢ ኢሉ ተዛሪቡ። ብጣዕሚ ተገሪመ በቲ ሓሳብሲ። ሕጂ ምድሓንሲ ክንድኡስ ይርድኣኒ ዶ ኢለ ንነብሰይ ይሓስብ ነይረ። ምሽ ትምህርቲ ምድሓን ተማሂርና፣ ጎይታ እንታይ ከም ዝገበረልና ተረዲእና እዩ። ግን እግዚኣብሔርሲ ጥበቡ፣ ማስ ብጥበብ ገይርዎ፣ ሰማያት ብዘይ ዓንዲ ቁይምዎ፣ ንምድሪ ኣብ ገለ ዘይብሉ ኣንጠልጢልዋ ትብል ቃል ኩሉ ግዜ ክሓስብ ከለኹ ሲ ምድሪ ኣብ ገለ ዘይብሉ ከም ተንጠልጠለት ዝርድኦም ገሊኦም ሃይማኖታት ሳይገብሩ ሲ ኖ ኖ ኣርባዕተ ሓርማዝ እዮም ተሰኪሞማ ደለዉ። ኖ ኖ ገበል እዩ ተሰኪምዋ ደሎ። ሓቆም እዮም እኳ ብዘይ ገለ ምስካም ከመይ ኢላ ጠጠው ትብል። ስለዚ መፍትሒ ይገብሩሉ ማለት እዩ። መጽሓፍ ቅዱስ ክነገረና ከሎ ግን ክዛረብ ከሎ ብጣዕሚ ኩሉ መዓልቲ ዝደጋግሞ ቃል፣ ሰማይን ምድርን ሲ ብሓይሊ ቃሉ ተጸይሩ ኣሎ ኢሉ ጴጥሮስ ክነግረና ከሎ፣ ብምንታይ ከም ተጾረ ክነግረና ከሎ ሲ በቲ እግዚኣብሔር ሓንሳብ ይኹን እንድበሎ ቃል ብኡስ ተጸይራ ኣላ ምድሪ ኢሉ ተዛሪቡ። ንሕና ግን ብሓይሊ ቃል እግዚኣብሔር ምድሪ ተጸይራ ኣላ ኢሉ መጽሓፍ ቅዱስ ነጊርና። እዚ ሓቂ እዚ እግዚኣብሔር ይመስገን። ግን ካብዚ ዘገርም እዚ ሲ እግዚኣብሔር ንሰባት ዘፍቀሮም ፍቕሪ ምድሓን ዝበሃል ሲ ይዓቢ። ከምኡ ኢለ ክሓስብ ምስ ጀመርኩስ ብጣዕሚ ገሪሙኒ። ስለዚ ሲ ደግነቱ ክንነግር ዝግባኣና ኣምላኽ ከም ዝኾነ ነንመዓልትስ እዚ ደግነት እዚ ሲ ካብቲ ሰማይን ምድርን ብጥበብ ዝቖመ ጥበብ ንላዕልስ ምድሓን ዝበሃል ነገር ሲ የገርም እዩ ማለት እዩ ኢለ ክሓስብ ቀኒ። ሎማዓንቲ ሓንቲ ጸሎት እየ ጸልየ ይመጸ። ከምዛ ንዓይ ኣብ ልበይ ትርዳእኒ ደላስ ክትርዳእኩም ኣምላኽ መስገን። ኣነ ነዚ ሓቂ እዚ ምስ ገለ ኣብ ውሽጠይ ሲ ገለ ንእሽተይ በሪሃትለይ ኣላ። ከምኡ ምስ በልኩ ሲ ወላ ከይተዛረብኩስ እዚ ኣብ ልበይ ተረዲኣህኒ ደላ ናባኹም ተተሓልፈለይ ደስ ምበለኒ ነይሩ ማለት እዩ። ኣምላኽ ይመስገን። ነዚ ክሓስብ ከለኹ እንታይ ሓሲበ ሲ ኣብ ብሉይ ኪዳን ዋላ ተሪኢኹም ሲ ኩሉ መዓልቲ ኣብ ዝኾነ ቦታ እስራኤላውያን ሓንቲ በዓል፣ በዓል ፋሲካ ዝበሃል በዓል ኩሉ መዓልቲ እዮም ዘብዕልዎ። እግዚኣብሔር ብዙሕ ተኣምራታት ካልእ ገይሩ እዩ። ንኣብነት ናብ ምርኮ ምስ ከዱ ብድሕሪ፣ ካብ ግብፂ ምውፅኦም ሲ ናብ ምርኮ ከይዶም ዝተመለሱሉ ኣሎ። እግዚኣብሔር ብብዙሕ ተኣምራት ዝመለሰሎም እዋን ኣሎ። ግን ኩሉ ግዜ ትዝከር ግን ኣየነይቲ እያ ማለት እዩ? እታ ካብ ግብፂ ዝወፁላ ምውፃእ። ንምንታይ እሳ እያ ናይ ኪዳን ምውፃእ? እሳ እያ ናብ ኪዳን ደእተወቶም ምውፃእ ሲ እታ ፋሲካ ሓሪዶም ምስ ወፁ ብድሕሪኡ እዮም ናብ ኪዳን ኣትዮም። ስለዚ ናብ ኪዳን ዘእተዎም ስለ ዝኾነ ኩሉ መዓልቲ ይዛረብ። እግዚኣብሔር እኳ ሕጊ ክቦም ከሎ ሲ እንታይ ኢሉ ተዛሪብዎም? እቲ ካብ ግብፂ ካብ ቤት ባርነት ዘውፃኩም እግዚኣብሔር ኣምላኽኩም እዩ እሞ እያ ትብል ቀዳመይቲ ካብተን 10 ትእዛዛት ምሽ? ስለዚ እግዚኣብሔር ነየነይቲ ክዝክርዋ ይደልዮም ነይሩ? ካብ ግብፂ ዝወፁላ ምውፃእ እሳ እያ ናብ ኪዳን ደእተወቶም ምውፃእ ማለት እዩ። ኣምላኽ ይመስገን። ናብ ኪዳን ስለ ዘእተወቶም ብድሕሪኡ ዝገብርዎ ነገራት ኩሉ ኣብ ኪዳን ካብ ምእታው እዮም ዝነብርዎ ነይሮም። ኣብ ህይወት ዘጋጥሞም ዝነበረ ኩሉ ምምራኽ የጋጥሞም ነይሩ፣ ስዕረት የጋጥሞም ነይሩ። ገለ ግን ኣብቲ ኪዳን ኮይኖም እዮም ዝኣትውዎ ነይሮም። ካልእ እዛ ዘንበብክዋ ጥቕሲ፣ ካብ ጴጥሮስ ካልኣይ ምዕራፍ ጥቕሲ 9 የንቢበ ዘለኹ። ኣብ ብሉይ ኪዳን ኣብ ዘዳግም ንረኽባ ኢና። ኣብኣ ክህቦ እንከሎ እቲ ሕጊ ግን መንግስትን ካህናትን ክትኮኑን ኢኹም ኢልዎም። እንታይ ተጌርኩም? እቲ ኪዳን እንተሓሊኹምዎ፣ ትእዛዛተይ እንተሓሊኹም፣ ብእንተ ዝተዋሃቦም ኪዳን ግን እንታይ ነይርዎም እዩ? እስራኤላውያን ነይርዎም እዩ። ነቲ ትእዛዛተይ ኩሉ እንተሓሊኹምዎስ እንታይ ክትኮኑን ኢኹም ኢልዎም? ህዝበይ ክትኮኑን ኢኹም፣ ካህናተይ ክትኮኑን ኢኹም፣ ንኻልኦት መርኣይ ክትኮኑን ኢኹም። እግዚኣብሔር ዝበሃል ኣምላኽ ከም ዘሎ ብእስራኤላውያን ገይሩ እዩ ዓለም ኩሉ ዝርኢ ነይሩ ማለት እዩ። እግዚኣብሔር ይመስገን። ስለዚ እስራኤላውያን ፋሲካ ኩሉ ግዜ ከም ግቡእ ገይሮም እዮም እንታይ ዝገብርዎ ነይሮም? ዘብዕልዎ ነይሮም። ብኸምኡ ምኽንያት ድማ እስራኤላውያን እንታይ ይገብሩ ነይሮም? ናብ መቕደስ ይኣትዉ ነይሮም። ተዳ ብሉይ ኪዳን ብዙሕ ግዜ ስለ ዘንበብና፣ መጽሓፍ ቅዱስ ከነንብብ ከለና ሕጂ ማለት እየ፣ ብማሕበር ነንብብ ስለ ዘለና፣ ተዳ ርኢኹሞ እቲ ካህን ክኣቱ ከሎ ሲ እቲ ሳንቃ ኣፍ ልቢ ሽዱሽተ በዚ ሽዱሽተ በዚ ገይሩ ነቶም እስራኤላውያን ናብ መቕደስ ሒዝዎም እዩ ዝኣቱ ነይሩ። ናብ መቕደስ ሒዝዎም ምእታው ዝሃቦም ዕድል እዩ ነይሩ ፋሲካ ማለት። ናብ መቕደስ እስራኤላውያን ናብ ቅድሚ ኣምላኽ ክረኣዩ፣ ሓጢኣቶም ክኽደነሎም ዕድል ዝረኸብሉ ስለ ዝነበረ እዩ። ኣብ ዝኾነ እዋን ፋሲካ ምብዓል ኩሉ ዝተገዝረ ዘበለ፣ ናብቲ ኪዳን ዝኣተወ ዘበለ፣ ዋላ መሮር ተሎስ ፋሲካ የብዕል። ፋሲካ ምብዓል ሲ ከም ግድነት እዩ። ንኹላቶም ንኹሉ ሰብ ዝፍቀደሉ፣ ዋላ ተዳ ረኺሱሎስ ምሽ ዝረኸሰ ሰብ ተዳ ኣሎ ኮይኑ ፋሲካ ኣየብዕል፣ ከምዚ ካልእ በዓላት ኣየብዕል ዝብል ሕጊ ኣሎ። ኣብ ፋሲካ ምስ በጽሐ ግን ግድንታ ፋሲካ ኩላቶም ከብዕልዋ ከም ዘለዎም እዩ ዝዛረቦ። ንምንታይ? ናብ ኪዳን ዘእተወቶም ስለ ዝኾነት። ነዚ ኣሓዙለይ። ስለዚ ኢና ሎሚ ነዚ ናብ ኪዳን ዘእተወና ሓቂ እንተ ደኣ ፈሊጥናዮ፣ ኣብኡ ክንደክም ንኽእል ኢና፣ ክንብርትዕ ንኽእል ኢና፣ ወይ ከዓ እንታይ ክንከውን ንኽእል ኢና? ዘየለና ዋላ ክመስለና ክእል እዩ። ግን ናብታ ኪዳን ብርግጽ ተኣቲና፣ እዛ ኪዳን እዚኣ ስጋብ ክንደይ ትርድኣና፣ ምድሓን ዝበሃል ነገር። ስለዚ እዩ ደግነቱስ እንታይ ኢና ንነግር? ቀደም ኢሉ ሽዑኡ ነጊርዎም ደሎ ጴጥሮስ። ቀደም እንታይ ደይነበርኩም? ህዝቢ ዘይነበርኩም። ሕጂ ግና ህዝቢ ኣምላኽ ኢኹም። ቀደም ዘይምሑራት ዝነበርኩም፣ ሕጂ ግና ምሑራት ኢኹም። ናብዚ ኪዳን እዚ እንታይ ጌርኩም ኢኹም ይብሎም ኣሎ? ኣቲኹም ኢኹም ይብሎም ኣሎ። ስለዚ እቲ ቀዳማይ ነገርሲ ናብዚ ኪዳን እዚ ኣቲና ኢና። ንኣብነት እግዚኣብሔር ገይሩልና ኢልና ንምስክሮ ብዙሕ ምስክርነታት ኣለና። ከምዚ ገይሩለይ፣ ከምዚ ገይሩለይ፣ ንዕኡ ኣድሚቕና ነሪኦ ነገራት ኣለና። ግና ብምእታው ዝረኸብናዮም ነገራት ደኣ እምበር እሳቶም እቶም ቀንዲ ይኮኑን። ስለዚ ምእታውና ቀንዲ ነገር እዩ። ናብዚ ኪዳን እዚ ምእታውና እዩ እቲ ቀንዲ ነገር። እዚ ኪዳን እዚ እዩ እንታይ ሂብና? ናብቲ መቕደስ ክንኣቱ ዕድል ሂብና። ኣምላኽ ይመስገን። ጎይታ የሱስ ክርስቶስ ናብቲ መቕደስ ምስ ኣተወ፣ ሒዝና ምስ ኣተወ እንታይ ኣይገበረን? ኣይወፀን። ስለዚ ንሕና ኣብታ ሰማያዊት መቕደስ እንታይ ጌርና ኢና? ኣቲና ኢና። ናብታ መቕደስ እቲኣ ዘእተወና ኪዳን ኢና ዘለና ማለት እዩ። ኣምላኽ ይመስገን። ስለዚ እዚ ኪዳን እዚ ባ እንታይ እዩ ገይሩልና? እዚ ኪዳን እዚ ሓደ ንዓና ብምንታይ ተዋሂብና? ብፍቕሪ ኣምላኽ እዩ ተዋሂብና። ኣምላኽ ይመስገን። እግዚኣብሔር የፍቅረና እዩ ክንብል ከለና ሲ እቲ ብጥበብ ሰማይን ምድርን ዝቆመ ኣምላኽ ናብ ምድሪ ወሪዱ ማለት እዩ። ኣምላኽ ይመስገን። ካልእ ቃላት ተትህሉ እሞ ተትዛረቡ ኣነ ደስ ምበለኒ ነይሩ። እቲ ሰማይን ምድርን ፈጢሩ ኣዝዩ ዘገርም ዘንቀጥቅጥ ኣምላኽ ንሱ ንዓይን ንዓኻትኩምን ክብል ናብዚ ምድሪ እዚ ወሪዱ። እዚ ፍቕሪ እዚ ድማ እንታይ ገይሩ? ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእ ሲ ንወዱ በጃ ክሳብ ዝህብ ክሳብ ክንዲ እዚ ንዓለም ኣፍቀራ ኢሉ። ኣምላኽ ይመስገን። ንሰብ ዝበሃል እግዚኣብሔር ከምዚ ዓይነት ፍቕሪ ኣፍቂርዎ ኣምላኽ ሰብ ኮይኑ ናብዚ ምድሪ እዚ ወሪዱ። እዚ ፍቕሪ እዚ እዩ ናብዚ ኪዳን እዚ ኣእትዩና። ስለዚ ብእኡ ዝኣመነ ዘበለ ኩሉ ምእንቲ ክድሕን ኢሉስ የሱስ ክርስቶስ ሰብ ኮይኑ ካብ ሰብ ምዃን ጥራይ ዘይኮነ ኸዓ ኣብ መስቀል ሞይቱ። እግዚኣብሔር ይመስገን። ሎማዓንቲ ትምህርቲ ድሕነት እየ ዝዛረብ፣ ግን ኣምላኽ ይመስገን እቲ ቀንዲ መሰረትና ስለ ዝኾነ። ስለዚ በዚ ኪዳን እዚ ምስ ኣተና ኢና ኣብኡ ግን እንታይ ረኺብና እባ? ንሕና ኩሉ ግዜ ዘይተደቆስና ሰባት ወይ ከዓ ርእስና ዘይነድንን ሰባት፣ እግዚኣብሔር ንእስራኤላውያን ከምኡ ኢልዎም ምሽ? ክዛረቦም ከሎሲ ኣነ ቆራብዓት ኣርዑትኩም ዝሰበርኩ፣ ክሳድኩም ኣቕኒዕኩም ከም ትኸዱ ከኣስ ገበርኩኹም ኢልዎም። ክሳዶም ኣቕኒዖም ክኸዱ ዝገበሮም ሲ ኣርዕቶም ስለ ዝሰበረሎም እዩ። ካልእ ምኽንያት ኣይነበሮምን። ኣብ መንገዶም ብዙሕ ሓርጎጽጎጽ ነይርዎም፣ ብዙሕ መከራ ነይርዎም፣ ብዙሕ ዝኸድዎ ነገራት ነይርዎም። ግን ርእሶም ከቕንዑ እስራኤላውያን፣ ኣነ እስራኤላዊ እየ ዘብሎም ግን ናብቲ ኺዳን ምእታዎም እዩ። እግዚኣብሔር ይመስገን። ስለዚ ናብቲ ኺዳን እቲ ምእታው ጥራይ እዩ እንታይ ዝገብረና? ምልኣት ዝሃበና ኺዳን እዩ። እግዚኣብሔር ይመስገን። ብጎይታ የሱስ ክርስቶስ ኣሚንና ዝኣተናዮ ኺዳን ምልኣት ዝሃበና ኺዳን እዩ። ኣምላኽ ይመስገን። ኣብ ቀረባ ዝነበርና ሰባት ዘይኮናስ ካብ ርሑቕ ዝመፀና፣ ሓንሳ ሓንሳ ምስ እስራኤላውያን ድቐረብና ስለ ዝመስለና፣ ዋላ እቲ ብሉይ ኪዳን ንብሎ ናብ መቕደስ ኣቲኻ መስጋድ ዋላ ዘይፍቀደልና ሰባት ኢና ነርና። ናብቲ ጥቓ መቕደስ እኳ ምቕራብ ዘይንኽእል፣ ኪዳን ዘይብሎም ዝረሓቑ ሰባት ኢና ነርና። ኣምላኽ ይመስገን። ንሕና ብክርስቶስ የሱስ ኢና ቀሪብና። ስለዚ ኣምላኽ ዘፍቀረና ፍቕሪ እንታይ ክንገብሮ ኣለና? ናብዚ ኺዳን እዚ ከም ዝኣተና ኣብ ልብና ዝስማዓና ስምዒት ሲ ስምዒት ጥራይ ደይኮነስ ምርዳእና ሲ እንታይ ክገብረና ኣለዎ? ነዚ ኺዳን እዚ ክንነብሮ ዝገብረና እዚ ሓቂ እዚ ምርዳእ እዩ። እግዚኣብሔር ይመስገን። ስለዚ እዚ ኺዳን እዚ ዝሃበና መሰል እባ እንታይ እዩ? ውሉድ ኣምላኽ ክንከውን ገይርና። ውሉድ ኣምላኽ ምዃን ብኸመይ እዩ? ሎማዓንቲ ናብቲ መጀመርያ መዓልቲ ትምህርቲ ድሕነት ዝተምሃርኩምሉ እየ ዝመልሰኩም ዘለኹ። ምስ ተቐበልናዮ ንእግዚኣብሔር ንሕና ውሉድ ኣምላኽ ኮይንና። ውሉድ ምስ ኮንና ልክዕ ከም ንውሉድኩም ትገብሩሎም ነገር እሞ ሕሰብዎ፣ እግዚኣብሔር ንዓና ከምኡ ከም ዝኾነ መጽሓፍ ቅዱስ ይነገረና ምሽ? መሰል ረኺብና ኢና። ኣብቲ ውልድነት ናይ ጎይታ ከም ዝኣተና፣ ስድራ ቤት ኣምላኽ ከም ዝኾንና መጽሓፍ ቅዱስ ተዛሪብና ኣሎ። ስለዚ እዚ ኺዳን እዚ ነዚ ውልድነት ዝበሃል ሓቂ ሂብና ኣሎ። እግዚኣብሔር ይመስገን። ካልኦት ነገራት ከዕገርግሩና ኣይክእሉን እዮም። ነቲ ብደገ ዝመጸና ነገራት እንተ ደኣ ክንመልሶ ኮይንና፣ ኣብዚ ኺዳን እዚ ከም ዘሎ ሰብ ክንነብር፣ ከም ውሉድ ኣምላኽ ክንመላለስ፣ ዋላ ንናብራና፣ ዋላ ከም ውሉድ ኣምላኽ ክንመላለስ ዘየኽእለና ምኽንያት ናብዚ ሓቂ እዚ ዘይምምላስና እዩ ዝመስለኒ። እንተ ደኣ እግዚኣብሔር ከምዚ ዓይነት መሰል ይሂብካ እሞ፣ ከምኡ ኮይንካ ክትመላለስ ዘይትኽእል እንተ ደኣ ኣለኻ ኮይንካ፣ ናብቲ ቀዳማይ ዘይተረድኣካ ነገር ከይህሉ ኢኻ እንታይ ትገብር? ትምለስ እሞ፣ ከምኡ ጌርካ ድማ ናብቲ ልክዕ ክትከይድ ሓይሊ ትረክብ ኢኻ። ስለዚ ነቶም ተቐበልዎ። ስለዚ ብጎይታ የሱስ ክርስቶስ ተደኣ ተቐቢልናዮ ኮይንና ውሉድ ኣምላኽ ከም ዝኾንና፣ ኣብቲ ናይ እግዚኣብሔር ሓሳብ፣ ኣብቲ ናይ እግዚኣብሔር ምኽሪ፣ ኣብቲ እግዚኣብሔር ዝደልዮ ቦታ ኣብኡ ተቐሚጥና ከም ዘለና እንታይ እዩ እዚ ርግጽነት ክህልወና፣ ወይ ከዓ ነዚ ምርዳእ እዚ መመሊስና ክንሓስቦ። ደግነት እግዚኣብሔር ነንመዓልቲ ዝገብረልና ጥራይ ዘይኮነስ፣ እቲ ብዓቢኡ ዝገበሮ ነገር እግዚኣብሔር ንዕኡ ክትነግሩ ኢሉ መጽሓፍ ቅዱስ። እግዚኣብሔር እባ እንታይ እዩ ገይሩልና? ነንመዓልቲ ዝገብረልና ነገር እሞ እግዚኣብሔር ንሓጥኣንን ንጻድቃንን ፀሓይ የብርቕ እዩ። ግን ብክርስቶስ የሱስ ኮይኑልና፣ ነቲ ሓቂ እቲ ኸዓ ክንርድኦ እግዚኣብሔር ኣእምሮ ስለ ዝሃበና፣ ካብ ካልኦት ሰባት ብጣዕሚ ስለ ዝፈለጥና ዘይኮንናሲ፣ እግዚኣብሔር ብዙሓት ካባና ዝፈልጡ፣ ብዙሓት፣ ብዙሕ ነገር ዘይርድኣኒ፣ ኣነ ንነብሰይ ከምኡ ኢለ ሓስብ፣ ብዙሕ ነገር ከይርድኣኒ ይኽእል እዩ። እዚ ሓቂ እዚኣ ክትርድኣና ግን እግዚኣብሔር ኣእምሮ ሂብና፣ ኣምላኽ ይመስገን። ስለዚ ኣብዚ ኺዳን እዚ ከም ዘሎ ሰብ ተኽንከውን ክንመላለስ፣ ካልእ ጻድቃናት ኮይንና ብክርስቶስ የሱስ ጻድቕ ኮይንካ ነቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ፣ ከምኡ ኸዓ ብምእዛዝ እቲ ሓደ ሰብኣት ብዙሓት ጻድቃን ክኾኑ እዮም እሞ፣ ከምቲ ብሓንቲ ኣበሳ ናብ ኩሉ ሰብ ኩነኔ ዝመጸ፣ ከምኡ ድማ ብሓንቲ ግብሪ ጽድቂ እቲ ምጽዳቕ ንህይወት ናብ ኩሉ ሰብ መጸ ኢሉ። ኣምላኽ ይመስገን። ስለዚ፣ እዚኣ ሓሳብ ኩሉ ግዜ ተገርመካ። ኩሉ ሰብ ብኣዳም ሓጢኡ እዩ ምስ በልካዮ፣ ኩሉ ሰብ እዩ ዝቕበላ። ብክርስቶስ ምስ ኣመንና ግን ጸዲቕና ኢና ንትብል ሓሳብ እዩ ዘይቅበላ። ብኣዳም ምሕጣእ ኩሉ ሰብ ከም ቅቡል ወሲዱስ፣ ብክርስቶስ የሱስ ምስ ኣመንካ ምጽዳቕ እዩ ዘይቅበሎ። ስለዚ ከም ዝጸደቕና ርግጸኛታት፣ ከም ዝጸደቕናስ ብክርስቶስ የሱስ ምስ ኣመንና፣ ልክዕ ከምቲ ሓጢኣት ብዘይ ወላ ሓንቲ ግብርና ዝመጸና፣ ልክዕ ከምኡ ኸዓ ብክርስቶስ ምስ ኮንና፣ ብዘይ ወላ ሓንቲ ግብሪ ጻድቕ ኮይነ እየ። ነዚ ሓቂ እዝስ ኣብ ልብና ምርዳእ ክንረኽበሉ፣ ኣብ ውሽጥና ክርድኣና፣ ብዙሕ ግዜ ርእስና ከም ነድንን ዝገብረና፣ ገለ ከም ዝጎደለና፣ ወይ ከዓ ዘይተመላእና ዝመስለና ነገር፣ ነዚ ሓቂ እዚ፣ ስለ ንጠራጠሮ ዶ ክብል፣ ብርግጽ እወ ኣነ ጻድቕ እየ ክንብለሉ ንኽእል ሓቂ እዩ ናይ መጽሓፍ ቅዱስ ሓቂ። ከምቲ ብኣዳም ዝመጸ ብክርስቶስ የሱስ ንሕና ጽድቂ ኣምላኽ ኢና። ኣምላኽ ይመስገን። ኣነ ጻድቕ እየ ንብለሉ፣ ጎይታ የሱስ ክርስቶስ ብዝዓየዮ ዕዮ ኩሉ ንሕና ጸዲቕና ኢና። እግዚኣብሔር ይመስገን። ስለዚ እዚ ኺዳን፣ እዚ ዕድል እዚ ይሂብና ክብል ምእንቲ ይዛረቦ ደለኹ። ካልእ ቅቡላት ገይሩና እዩ። ኣብ ቅድሚ እግዚኣብሔር ቅቡል ኢኻ፣ ኣምላኽ ይመስገን። ርእስና ከይንቕበል ዝገብረና ነገራት፣ ሰባት ክቕበሉና ኩሉ ግዜ ንሰባት፣ ይቕበሉኒ ዶ ኣይቅበሉንን ዘብለና ምኽንያት፣ ኩሉ መዓልቲ ክርስቶስ ከም ዝተቐበለካ ተደኣ ሓሲብካ፣ እቲ ዝዓበየ ሰብ ተደኣ ተቐቢልካ፣ ብድሕሪኡ ብዛዕባ ካልኦት ኣይትሓስብን ኢኻ። ሓቀይ ምሽ? ኣብ ህይወት ከምኡ ኢና። ማናጀርኩም ድሕር ደኣ ብጣዕሚ ስራሕኩም ኣድኒቕልኩም፣ ብዛዕባ እቶም ኣብ ከባቢኹም ዘለዉ ሰባት ብዙሕ ኣይትጭነቑን ኢኹም፣ ዋላ እኳ ጽቡቕ ተኾነ ኩሉ ሰብ። ስለዚ ኣምላኽ ተቐቢሉካ እዩ። ስለዚ ድማ ከምቲ ክርስቶስ ንኽብሪ ኣምላኽ እተቐበለኩም ኢሉ ንሓድሕድኩም ተቐባበሉ ምእንቲ ክብል፣ ግና እንታይ እዩ መጀመርያ? ክርስቶስ ንዓኻትኩም ተቐቢሉኩም እዩ። ክንኣቱስ ኣምላኽ ተቐቢሉና እዩ። ከም ዘለናዮ ከለና ኩነታትና ከይሓተተስ ንዓኻ ተቐቢልካ እዩ። ስለዚ ኣምላኽ ዝተቐበሎ ሰብ ተደኣ ኮይንካ፣ ኣብ ናብራና፣ ኣብ መንገድታትና ኩላቶም እንታይ ኢና ንኸውን? ኣምላኽ ከም ዝተቐበሎ ሰብ ክንመላለስ ንኽእል ኢና። ብዙሕ ግዜ እዚ ትሑትነት ገለ ዝሃርመና ወይ ከዓ፣ ብጣዕሚ ዝተሓትና ኮይኑ ዝስምዓና፣ ትሕትና ዘይኮነስ ትሑትነት ዶ ክብሎ? ከምኡ ዝስምዓና እንታይ እዩ? ኣምላኽ ከም ዝተቐበለና ንፈልጥ ኢና እምበር ኣይተረዳእናን ከይከውን። እንድሕር ኣምላኽ ከም ዝተቐበለካ ተረዲእካ ግን ኣብ ህይወትካ ዋላ እንታይ እንዳኾንካ ኢኻ ትኸይድ? ብዛዕባ ናይ ካልኦት ኩላ መዓልትስ ካብ ሰባት ሲ ኣፕሩቫል ትደሊ ሰብ ኣይትኸውንን ኢኻ። ኣምላኽ ተቐቢልኒ እሞ ከም ኣምላኽ ዝተቐበሎ ኮይንካ ምንባር ሽዕኡ ይከኣል እዩ። ኣምላኽ ይመስገን። ስለዚ ንነፍሲ ወከፍና ኣምላኽ ተቐቢልና እዩ። እዚ ድማ ብእምነት ብየሱስ ክርስቶስ ወላ ሓንቲ ብዘይገበርናዮ ግብሪ እግዚኣብሔር ንዓና ንኽብሪ ኣቦ ኢሉ ጎይታ የሱስ ክርስቶስ ተቐቢልና እዩ። ኣብታ መንግስቲ ክንኣቱ፣ ናብ መንግስቲ ፍቁር ወዱ ክንኣቱ እንታይ ገይርና እዩ? ዕድል ረኺብና ኢና። እግዚኣብሔር ይመስገን። ነዚ ምቕባል እዚ እንተ ደኣ ተረዲእና፣ ኩሉ መዓልቲ ከም ቅቡላት ሰባት ኣብ ቅድሚ ኣምላኽ ክንቀርብ ከለና፣ እግዚኣብሔር ከም ዝተቐበሎም ሰባት ክንመላለስ ንኽእል ኢና። እግዚኣብሔር ከም ዝተቐበሎም ሰባት ክንመላለስ ከለና ድማ፣ ኩሉ ግዜ ከምቲ እግዚኣብሔር ዝደልዮ ኮይንና ንምምልላስ ዓቕሚ ንረክብ ኢና። ኣምላኽ ይመስገን። ሰብ ከምቲ ዝሓስቦ ከምኡ እዩ ድኢሉ ቃል እግዚኣብሔር ደሎ። ስለዚ ነቲ ምርዳእና እዩ እንታይ ዝገብረና? ዘመላልሰና። ከምቲ ዝተረዳእናዮ ስነ ንመላለስ፣ ከም ቅቡላት ሰባት ክንመላለስ ከለና፣ እግዚኣብሔር ተቐቢሉኒ እሞ ከምቲ እሱ ዝደልዮ ኮይንና ንምንባር ድማ እንታይ ንረክብ ኢና? ዓቕሚ ንረክብ ኢና። ብዙሕ ግዜ ከምዚ ክንከውን ኣለና ንብሎ ነገርሲ ኣብ መሰረቱ ከይከውን ወይ ከዓ ኣብቲ መጀመሪኡ ከይከውን ተበላሽና ኢለ ስለ ዝሓስብ እየ ማለት እዩ። ካልእ ውልድነት ረኺብና፣ ብኡ ድማ እንታይ ኮይንና ኢና? ወረስቲ ኮይንና ኢና። ብዛዕባ ምድሪ ጥራይሲ ኣይኮንናን ንሓስብ፣ ብዛዕባ ሰማይ ጉዳይ ዘለና ሰባት ኢና። ሰማይ ዝበሃል ነገር ኣሎ ሓደ መዓልቲ ማለት እዩ። ኣምላኽ ይመስገን። ከምኡ ኢሉ ኣሎ። ምሽ ውሉድ ካብ ኮንና ድማ እንታይ ኢና ኢሉ? ወረስቲ ኢና። ንኣምላኽ ወረስቱ፣ ንክርስቶስ ከኣ እንታይ ኢና? መዋርስቱ ኢና። ምስ ጎይታ የሱስ ክርስቶስ ርስቲ ኣለና። ስለዚ ኣብዚ ምድሪ እዚ ጥራይ ተስፋ ዘለዎም ሰባት ኣይኮንናን። ሰማይ ዝበሃል ካብዚ ዝሓልፍ ነገር ኣሎ። ስለዚ ክንነብር ከለና ነዚ ምድሪ እዚ ከም መንገዲ ተጠቂምናሉ ክንሓልፍ ተደኣ ኮይንና፣ ውርሻ ዝበሃል ኣሎ። ሓደ መዓልቲ ሰማይ ዝበሃል ኣሎ። ነኒ መዓልቲ ተደኣ ምድሓን ዝበሃል ነገር ክንሓስብ ጀሚርና ኢና እንታይ ንገብር? ብዛዕባ ሰማይ ዝበሃል ናብራ፣ ብዛዕባ ኣብ ሰማይ ዘሎ ጉዳይ ክንሓስብ ንኽእል። ልክዕ ከምዚ ሃገር ዘለዎ ሰብሲ ኣብዚ ምድሪ እዚ እንታይ እንዳኾነ እዩ ዝነብር? ናብ ክስታይ ክኸይድ እየ እንዳበለስ ኣብዚ ምድሪ እዚ ዝነብሮ ናብራ ናብቲ ዘኺዶ እዩ ወይ ከዓ ኣብቲ ዝጠቕሞ ነገር እዩ ዝገብር። ክንከይድ ኢልና ንሓስቦ ቦታ እንተ ደኣ ኣሎ ኮይኑ ንዕኡ ኢና ንዳሎ። ስለዚ ርስቲ ኣለና። እቲ ናይ መወዳእታ መዕረፊና ሰማይ እዩ። ስለዚ ውርሻ ከም ዘለዎም ምስ ክርስቶስ የሱስ ሓደ መዓልቲ ዘለኣለም ከም ዝነብር ሰብ ኮይና ክንነብር ተኾይና ምድሓን ዝበሃል ነገር ክርዳኣና ኣለዎ። ስለዚ ኣብኡ ርስቲ ኣሎ፣ ኣብኡ ሽልማት ኣሎ፣ ኣብ ሰማይ ምኻድ ኣሎ። እዚ ኩሉ ምስ ምድሓን እዩ ዝተሓሓዝ። ከም ዝደሓነ ዝፈለጠ ሰብ ሰማይ ዝበሃል ከም ዘሎ ድማ ይሓስብ። ውርሻ ኣሎ፣ ርስቲ ኣሎ፣ ምስ ክርስቶስ ኣብኡ ክንከውን ኢና። እዚ ንምሕጓስ ጥራይ ኣይኮንና ንብሎ ምሽ፣ ወይ ከዓ ናብራ ምስ ከፍኣና ኣይኮንና ንብሎ፣ ግን ዝሓሸ ቦታ እዩ። ምስኡ ክንወርስ ተጸዊዕና ኣለና። ኣምላኽ ይመስገን። ስለዚ ኣብኡ ዘንእድ፣ ኣብኡ ክብሪ ዘውህብ ምስ ክርስቶስ ምስ ኮናሲ ኣምላኽ ባህ ዘብሎ ነገር ከምኡ ኢሉ ኣሎ መጽሓፍ ቅዱስ። ኣብ ቅድሚ መንበር ፍርዲ ክርስቶስ ክንገሃድ ኢና ኢሉ ኣሎ። ኣብኡ ደው ምስ በልኩም ዶ ትሓስቡ? ኣብዚ ክንነብር ከለናሲ ሓደ መዓልቲ ርስቲ ከም ዘለዎ ሰብ፣ ኣብቲ ርስቲ ከም ንቐውም ሰባት ምድሓን እዩ እዚ። ምድሓን እዚ ሂብና ኣሎ፣ ርስቲ ሂብና ኣሎ፣ ምስ ክርስቶስ ከም ንወርስ ነጊርና ኣሎ። ስለዚ ኣብቲ ውርሻ ምስ ከድኩ የንእደኩም ዶ? ኩሉ ግዜ ኣነ ንነብሰይ ከምኡ እየ ዝብላ። የንእደኒ ዶ እዚ ዋላስ ኣብ ቅድሚ ኣምላኽ እዚኣሲ ጎይታ ሎምስ ክሓፍር እዩ ትብሎም ነገራት ኣለዉ ኣብ ህይወትካ ኮፍ ኢልካ ተደኣ ትሓስብ ኮይንካ። ስለዚ ኩላ መዓልቲ ኣብ ህይወትና ንኣምላኽ ዘሐጉሶ እናመርመርና ክንነብር ይገብረና እዩ። ርስቲ ኣሎ። ሓደ መዓልቲ ናብ ጎይታ ክንከይድ ኢና ብክርስቶስ የሱስ። ኣብ የማን ኣቦ እኳ እንተለና ሓደ መዓልቲ ግን ጠቕሊልና ክንከይድ ኢና። እግዚኣብሔር ይመስገን። እዚ ስጋ እዚ ክልወጥ እዩ። ከምዚ ክንብል ከለና እዚ ስጋ እዚ ምስ ተለወጠ ኣብ ሰማይ ክንነብር ኢና ክንብል ከለናስ ሽዕኡ ምስኡ ክንነብር ከለና ዘንብረና ግን እዚ መንገዲ እዚ እዩ። ኣምላኽ ይመስገን። እዚ ዝኸድናዮ መንገዲ እዩ። ኩሉ ክንከይድ ከለና ምሽ ኣብ መንገዲ እቲ ዝኸድናዮ እዩ ናብቲ ደሊናዮ ዘለና ቦታ ዘብጽሓና። እዚ ንነብሮ ዘለና ድማ ናብቲ ናይ ዘለኣለም ነገር ዘብጽሓና እዩ። ስለዚ እዚ ንኸዶ ደለናስ ናብኡ ብርግጽ የብጽሓና ዶ ጥራይ ደይኮነስ የንእደና ዶ? እግዚኣብሔር ይመስገን ክንሓስብ ይገብረና እዩ። ካልእ ኣብ ሰማያት ምስ ክርስቶስ ተቐሚጥና ኣለና። ኣምላኽ ይመስገን። ምስኡ እውን ኣተንሲኡና ኢሉ ኤፌሶን 2:6 ስጋብ 7። ምስኡ እውን ኣተንስኣና ኣብቲ ዝመጽእ ዘመናት ብሕያውነቱ እቲ ብሉጽ ሃብቲ ጸግኡ ብክርስቶስ የሱስ ኣባታትና ምእንቲ ኸርኢ ኣብ ሰማያት ብክርስቶስ የሱስ ከኣ ምስኡ ኣቐመጠና ኢሉ። እግዚኣብሔር ይመስገን። ብክርስቶስ ኮይናሲ ጎይታ የሱስ ክርስቶስ ኣብ የማን ኣቦ ምስ ተቐመጠስ ንሕና ኸኣ ልክዕ ከምቲ ካህን ኣብ ብሉይ ኪዳን ጽቡቕ ኣብነት ኣለና። ከምቲ እቲ ካህን ኣብ ሳንቃ ኣፍ ልቢ ገይሩ ነቶም እስራኤላውያን ሒዝዎም ዝኣቱ ነበረስ ክርስቶስ ከኣ ንዓና ሒዝና ኣትዩ። ኣብ የማን ኣቦ ኣለና እዩ ዝብል መጽሓፍ ቅዱስ። ስለዚ ከም ኣብ የማን ኣቦ ምህላው ከምኡ ኢልኩም ትሓስብ ዶ? ኣብ የማን ኣቦ ከም ዘሎ ሰብ ክትነብር ተኾይንካ ምድሓን ዝበሃል እባ እንታይ እዩ ሓለፋ ሂብና? ከም ኣብ የማን ኣቦ ዘሎ ሰብ ኮይንካ ክትመላለስ ሽዑ ከምዚ ኢላ ኣነ ሓስብ ቀኒ፣ ንዝኾነ ክትገብርዎ ከለኹም ሲ ሰብ ከይለ ትገብርዎ ነገር ኣለኩም ዶ? ሰብ ተሎ ኸኣ ደይ ትገብርዎ? ንዓና ግን ህይወትናስ ምስ ክርስቶስ ኣብ የማን ኣቦ እያ ዘላ። ዝግበርን ዘይግበርን ሲ የብልናን ማለት እዩ። ህይወትና ድሕር ምስ ክርስቶስ ኣብ የማን ኣቦ ተቐሚጣ ኣላ ሲ ዝግበርን ዘይግበርን የብልናን ማለት እዩ። ኩላ መዓልቲ ንረኣይ ኢና፣ ኩሉ መዓልቲ ኣብ ቅድሚኡ ኢና ዘለና። ኣምላኽ ይመስገን። ኢየሱስ ጎይታ እዩ። ምድሓን ማለት እዩ። ኣነ ምድሓን እሞ ይተረድኣንን እዩ ማለት እዩ ነይሩ ኢለ። ምድሓን እንተ ደኣ ተረዲእካስ እቲ ህይወትካ ባዕሉ እዩ እንታይ ዳኽበረ እናተለወጠ እናተለወጠ ዝኸይድ። ስለዚ እዮም እቶም፣ ምሽ ኣብ መጽሓፍ ቅዱስና እንተ ደኣ ርኢኹሞም ሲ ንጎይታ ክስዕብዎ ክስዕብዎ ጸኒሖም ሲ ሽዑ በቃ መሰኻኽር ኮይኖም ኢና ኸኣ ንሪኦም። መንፈስ ቅዱስ ልክዕ ናባታቶም ምስ ወረደ ሲ መሰኻኽር እዚ ሓቂ እዚ እዩ ማለት እዩ ተረዲእዎም። ሕጂ እቲ ናብርኦም እቲ ህይወቶም ሲ ኩሉ ንክርስቶስ ኮይኑ ክነብሩ ዝገበሮም ሓይሊ እዚ ሓይሊ እዚ እዩ። ስለዚ ህይወትና ምስ ክርስቶስ ኣብ ሰማያት ተቐሚጣ ኣላ። ኣምላኽ ይመስገን። ቅኑዕ ዘበለ፣ ሓቂ ዘበለ፣ ተፈታዊ ዘበለ ክንገብር እዚ ምድሓን ምርዳእ እንታይ ገብረና እዩ? ሓይሊ ይህበና እዩ። ኣምላኽ ይመስገን። ኣምላኽ ይመስገን። ቀደም ርሑቓት ዝነበርና እንታይ ገይርና ኢኑ? ቀረባ ኣምላኽ ኢና ኮይንና። እግዚኣብሔር ዝሰምዖም ሰባት ኢና ኮይንና። እግዚኣብሔር ኣቦ ኢልና ክንጽውዖ ዓቕሚ ዝሃበና ምድሓን እዩ። እግዚኣብሔር ይመስገን። ከምዚ ኢለ ሓስብ፣ ኣብ ብሉይ ኪዳን እንተ ደኣ ርኢኹም ሲ ነቢያት ክረኽቡ ነዊሕ መንገዲ ኸይዶም ሳኦል ኣድጊ ምስ ጠፍኦ ሲ ኣብዚ ሲ ሓደ ረኣይ ኣሎ ኢሎሞ። እሞ ናብቲ ረኣይ ደኣ ወላ ሓንቲ ኸይሓዝና ክንኣቱ ኢሎም። ዝተሓስ የብልናን ኢሎም። ሽዑ ከምዚኣ ነገር ኣለሃኒ ኢሉ ምስ እተዎ ከይዶም ብዛዕባ ኣድጊ ዘይኮነ ብዛዕባ ምቕባእ ተዛሪብዎ። ንሕና ግን ኣምላኽ ይመስገን እግዚኣብሔር ኣቦና እዩ ኮይኑ። ስለዚ ኢና ዘይንጥይቕ። ሓድሽ ኪዳን ኢና ኣቲና ንሕና። ንሕና ሓድሽ ኪዳን ስለ ዝኣተናሲ ዝጥይቕ ኣምላኽ ኣይኮነን። ኣምላኽ ይመስገን። ኣነ ነዚ ክሓስብ ከለኹ እንታይ ሓሲበ መስለኩም? ዋላ ንጥይቕ እኮ ምድሓን እዩ ዘይተረድኣና ማለት እዩ። ሓደ ዝኣተወ ሰብ ሲ ብዛዕባ ተኣትይዎ ደሎ ጉዳይ ሲ ንሓደ ዝኣተወ ሰብ ክሓቶ ከሎ ማለት እዩ። ኣምላኽ ይመስገን። ምድሓን ተተረዲእካ ናብዚ ኪዳን እዚ ዝኣተወ ሰብ ኣይጥይቕን እዩ። ዝጥየቕ የለን ማለት እዩ። እንታይ ኮይንና መስለኩም? ኩላህና ኢና ኣቲና። ኩላህና ስለ ዝኣተናሲ እቲ ዝጥየቕ ኣምላኽ እዩ። እቲ ዝጥየቕ ንሕና ዝረኸብናዮ ብጎይታ የሱስ ክርስቶስ ዕድል ረኺብና ናብ መቕደስ ዝኣተናዮ ቦታ እዩ። ንሕናስ ኣብቲ ፈራዲ ኩሉ ዘለዎ ኣምላኽ ናብኡ ኣቲና ኢና። እግዚኣብሔር ይመስገን። ምድሓን ማለት እዚ እዩ። ናብቲ ፈራዲ ኩሉ ዝኾነ ጎይታ ናብኡ በፂሕና ኢና። እግዚኣብሔር ይመስገን። ሓድሽ ኪዳን ፍሉይ ዝገብሮ እዚ እግዚኣብሔር ይመስገን። ብኣምላኽ ብጣዕሚ ባህ ብለኒ። ነንመዓልቲ ክትሓስቦ ከለኻ ዘገርም ፍቕሪ እግዚኣብሔር ንዓና ናብዚ ዓብዪ ኪዳን፣ ናብዚ ምስ ኣተወ ዘይወፀ ሊቀ ካህን ኣምላኽ ይመስገን። ብእኡ ኣቲና ናብዚ መቕደስ እዚ። እዚ ምድሓን እዚ ንዓና ኮይኑልና እግዚኣብሔር ይመስገን። እግዚኣብሔር ክሳብ ክንደይ ከም ዘፍቀረና ነንመዓልቲ ምስ ሓሰብካዮ ኣዝዩ ዘገርም ኪዳን ተዋሂብና ኣምላኽ ይመስገን። እግዚኣብሔር ይመስገን። ስለዚ ቀደም ዘይምሑራት ዝነበርና ሕጂ ግና ምሑራት ኢና። እግዚኣብሔር ይመስገን። ምሕረት ዝረኸብና ሰባት ኢና። ንሕና ኣብ እግዚኣብሔር በደሎም ዘይፅብፀበሎም ሰባት ኢና። እግዚኣብሔር ሲ በደሉ ዘይፅብፅበሉ ሰብ፣ ብዘይ ግብሪ ጽድቂ ዝቁፀረሉ ሰብ ሲ ብፁዕ ኢሉ ዳዊት ኣብቲ ብሉይ ኪዳን ኮይኑ ክዛረብ ከሎ እናተገረመ ከምኡ ዝበሃል ከም ዘሎ ከይረኣዮ ከሎ ሲ በትንቢት ክዛረብ ከሎስ እዚ ዘገርም ኢሉ እግዚኣብሔር ይመስገን። ብዘይ ግብሪ ጽድቂ ዝተቆፀረሎም ሰባት። እግዚኣብሔር ይመስገን። ምድሓን ከምዚ ዓይነት ሓይሊ እዩ ዝበካ። እዚ ምድሓን እዚ እዩ ንዓና ተገይርልና። ብክርስቶስ የሱስ ንሕና ናብዚ ቦታ እዚ ኢና በፂሕና። እግዚኣብሔር ይመስገን። ናብቲ ኣይትሓዝ ኣይትተንክ ዝተባህለ፣ ናብቲ ሓዊ ህርህርን ዘይኮነስ ንሕና ናበይና በፂሕና ኢሉ መፅሓፍ ቅዱስ ክዛረበና ከሎ ናብቲ ናይ ብሓቂ መቕደስ ኢና ኣቲና ምስ ክርስቶስ። ናብቲ ናይ ሰማይ መቕደስ በፂሕና ኢና። እግዚኣብሔር ይመስገን። ካልእ ዝብፃሕ ነገር የብልናን። ጥራይ ሓደ መዓልቲ እዚ ስጋ እዚ ተቐንጢጡ ብጋህዲ ክንሪኦ ኢና። ኣምላኽ ይመስገን። ስለዚ ምድሓን ምርዳእ ማለት እንታይ ማለት እዩ? ኣብኡ ምስ ተረዳእካዮ ከምኡ ምዃንካ ምስ ኣመንካ ክትነብሮ ከለኻ ናብራ እንታይ እንዳኾነልካ እዩ ዝኸይድ? ቀሊል እንዳኾነልካ እዩ ዝኸይድ። እቲ ከምዚ ግበሩ፣ ከምዚ ኩኑ፣ ከም ኢሉ መፅሓፍ ቅዱስ ኩሉ ዝኣዘዘና ካብዚኦም እዮም ዝብገሱ። ንኣብነት ንሓድሕድኩም ኣይትተሓሳሰቡ እንድሕር ኢሉ መፅሓፍ ቅዱስ ሲ ኣብ የማን ኣቦ ዝተቐመጠ ሰብ ከመይ ኢሉ ክሕሱ ክእል ሽዑ? ኩሉ ግዜስ ኣብኡ እዩ ዘሎ ቦትኡ። እግዚኣብሔር ምስ ኣምላኽ ዝወዓለ ሰብ ማለት እዩ። ምስኡ ኢና ንመላለስ። ኣምላኽ ይመስገን። ከም ሰባት ንደክም ንብርትዕ ንኽእል እንዲና፣ ግን ኣብዚ ኺዳን እዚ ከም ዘሎ ሰብ ክንመላለስ ከለና ግን እንታይ እንዳኾንና ኢና ንኸይድ? እናበርታዕና ኢና ንኸይድ። ኩሉ ግዜ ኣብ ቅድሚ እግዚኣብሔር ኢና ንመላለስ። ኣብ ቅድሚ እግዚኣብሔር ስለ ንመላለስ ድማ እቲ ምንዋፅና ይውሕድ፣ እቲ ጌጋታትና ድማ ይውሕድ። ኣብ ቅድሚ እግዚኣብሔር ተደኣ ኮይንና ንመላለስ ጌጋታትና እናወሓደ እዩ ዝኸይድ። ናብቲ ልክዕ ናይ እግዚኣብሔር ምስሊ ወይ ከዓ ከምቲ ብቐዳማይ ንምሃሮ ነበርና ድማ ናብ ናይ ክርስቶስ ምስሊ እናተለወጥና ክንከይድ እዚ ምድሓን እዚ ኣፀቢቑ ክርዳኣና ኣለዎ። ስለዚ ነዚ ኣምላኽ እዚ ደግነት ምንጋር ኣይግብኦን። ነዚ ግዜ ኣምላኽ እዚ ኩላ መዓልቲ እዚ ደግነት እዚ፣ እዚ ዝገበረልና ምሕረት፣ እዚ ዝገበረልና ምድሓን፣ እዚ ዝረኸብናዮ ዕድል ኣምላኽ ይመስገን። ስለዚ ኢና ብዛዕባኡ ምዝራብ ተዛረብ ምባል ዘየድልየና። ብዛዕባ እዞም ኣብዚ ምድሪ ዝምልኣልና ጉዳይ ዘይኮኑና እግዚኣብሔር ይመስገን። ገለ ገይሩለይ፣ ገለ ገይሩለይ፣ ገለ ገይሩለይ እግዚኣብሔር ብዙሕ እኳ ገብር ተኾነ፣ ግን እሳቶም ጥራይ እሳቶም ይንእሹኻ። እግዚኣብሔር ይመስገን። እዚ ኩሉ ዓብ ነገር ኣምላኽ ስለ ዝገበረልና። ስለዚ ብድኻምና ድማ ኣምላኽ መስገን ድንግፀልና እዩ። እንታይ ደኣ ዝደኸምኩም መሲልኩም? ጎይታ የሱስ ክርስቶስ ይርድኣና እዩ። ብድኻምና ዝርድኣና ሊቀ ካህን እዩ። ኣምላኽ ይመስገን። ንበደልና ይፈልጦ እዩ። ንድኻምና ይርድኣና እዩ። ከልዕለና እዩ ጎይታ ዝደሊ። ስለዚ ምስ ድኸመ ሰብ ይኺድ ኣይሓድጎን እዩ። እግዚኣብሔር ንሱ ብክርስቶስ የሱስ ገይሩ ዘፍቀረና ኣምላኽ ነቶም ዘፍቀሮም ክሳብ መወዳእታ ኣፍቀሮም ኢሉ መፅሓፍ ቅዱስ። እግዚኣብሔር ፍቕሩ ፈጺሙ ኣይለዋወጥን እዩ። ስለ ዝበርታዕና ስለ ዘየፍቀረናስ ስለ ዝድኸምና ኣይሓድገናን እዩ። ብድኻምና ድማ ዝድቅጸልና ሊቀ ካህን ኣሎ። ኣምላኽ ይመስገን። ስለዚ ኣብ ድኻምና ኩሉ፣ ኣብ ዘለናዮ ኩነታት ኩሉ እዚ ምድሓንና ነዚ ሓቂ እዚ እዩ ዝነግረና። እንተ ደኣ ደኺምና ድማ ዘልዕለና ሓቂ እዩ። እግዚኣብሔር ይመስገን። ሓንሳብ ምስ ኣተና ናብዚ ምድሓን እዚ፣ ናብዚ ኪዳን እዚ ምስ ኣተና ኩሉ ግዜ እግዚኣብሔር ደጋፊና እዩ። ኣምላኽ ይመስገን። ንምንታይ ኢሉ? ንጎይታ የሱስ ክርስቶስ ኢሉ። ንሕና ብክርስቶስ ተጠቕሊልና ስለ ንረኣይ ኩሉ ግዜ እግዚኣብሔር ምሳና ይኸውን። ንምንታይ? ናይ የሱስ ክርስቶስ መስዋእቲ ኩሉ ግዜ ቅቡል ስለ ዝኾነ። ኣምላኽ ይመስገን። ብእኡ ስለ ዝኣተና እግዚኣብሔር ይመስገን። ኣምላኽ ይመስገን። ከምዚ ኣነ ተረዲኣትኒ ደላ ክትርድኣኩም ጸሎተይ። እግዚኣብሔር ይመስገን። ኣነ እግዚኣብሔር ይመስገን። የሱስ ጎይታይ። እግዚኣብሔር ከምዚ ዝበለ ምድሓን ይሂብና። ነዚ ምድሓን እዚ ክንመላለሰሉ ድማ ናይ ነፍሲ ወከፍና ኩሉ መዓልቲ ክንርድኦ ዘለና ሓቂ ኸኣ ይመስለኒ። እግዚኣብሔር ዓብዪ እዩ፣ እወ ዓብዪ እዩ። እግዚኣብሔር ኣዝዩ ዘገርም እዩ። እግዚኣብሔር ብጥበቡ ዘገርም እዩ። ፍጥረት ኩሉ መዓልቲ መምስ ረኣኹም ትድግረሙ ዶ? ኣነ ኩሉ ግዜ ዝብሎ ኣሎ፣ ባሕሪ ኣይፈቱን እንዴ ብዙሕ፣ ግን ባሕሪ ክርኢ ከለኹ ተተገጪቡ ክምለስ ክሪኦ ከለኹ ኣብ ጫፈይ ድኸውን ክሪኦ ከለኹ እንታይ ይብል? ወይ ከዓ ደሴት ክትርኢ ከለኻ ሲ መጽሓፍ ቅዱስ ንባሕርስ ዘይሓልፎ ደረት ገይሩሉ እግዚኣብሔር፣ ምሽ? ከምኡ ኢሉ ኣሎ መጽሓፍ ቅዱስ። ኩሉ ግዜ እየ ዝግረም። በቃ ደረቱ ዘይሓልፎ እባ እንታይ እዩ ኮይኑ? ገለ፣ ምሽ፣ ገለ ናይ ሳይንስ ገለ ነገር ክህልዎ ክእል እዩ፣ ግን መጽሓፍ ቅዱስ ግን ቀደም ነጊርና እዩ። እንታይ ኢልና? ዘይሓልፎ ደረት ተሓንጺጹሉ ኣሎ። ስለዚ እዩ ዘይሓልፍ። ካልእ ኩሉ ግዜ ትምህርቲ ድሕነት ክምህር ከለኹ ደስ ኢሉኒ ዝዛረቡ። ቀደም ዓለም ከባብ ከም ዝኾነት ከይፈለጡ ከለውስ ኢሳያስ እንታይ ኢሉ ተዛሪቡ? ኣብ ልዕሊ እታ ከባብ ምድሪ ትቕመጥ ኢልዎ ንእግዚኣብሔር። እዚ ኩሉ ዓለም ብድሕሪኣ ተኸራኺራ፣ ምሽ? ከባብያ ኣይኮነትን፣ ምድርያ ትኾልል፣ ክስታያ ገለስ ብድሕሪ እዚ ናይ ኢሳያስ መጽሓፍ እዩ ክትዕ ተፈጢሩ። እግዚኣብሔር ኣምላኽ ይመስገን ዓቢ ምዃኑ ፍጥረታት ኩላቶም እዮም ነጊሮምና። ካብዚ ፍጥረት እዚ፣ ካብዚ ነዚ ዓለም ዝፈጠረሉ ፍጥረት ንላዕሊ ግን እቲ ንዓና ዘድሓነሉ ጥበብ ብጣዕሚ እዩ ዘገርም። እቲ ከምዚ ፍጥረታት ኩላቶም ፈጢርዎም ኢልና ኣዚና ንግረመሉ ኣምላኽሲ ሰብ ኮይኑ እግዚኣብሔር ይመስገን። ኣቶም ክርስትና እኮ እግዚኣብሔር ተዘይገሊጽሎም እኮ ሓቆም እኳ እዩ ከይርድኦም። እቲ ከምዚ ነደንቆ ኣምላኽሲ፣ እቲ ኣዝዩ ስልጡን ኣምላኽሲ ንሱ ሰብ ኮይኑ ምድሓን ሂቡና እግዚኣብሔር ይመስገን። ሰብ ኮይኑ ከይኣኽሎስ ክሳብ ሞት እኳ ደኣ ተኣዘዘ ኢሉ እግዚኣብሔር ይመስገን። እንታይ ምእንቲ ክንከውን? ንሕና ምእንቲ ክንድሕን እግዚኣብሔር ይመስገን። ንሕና ውሉድ ምእንቲ ክንከውን፣ ንሕና ምእንቲ ክንጸድቕ፣ ካብቲ ሕጊ ሞትን ሓጢኣትን ሓራ ምእንቲ ከውፃና ኣምላኽ ይመስገን። ካብቲ ኩሉ ግዜ ንሰብ ምግዳፍ ኣብይዎ ዝነበረ ነገር ምእንቲ ኸናግፎ ኢሉ እግዚኣብሔር ወሪዱ። ጎይታ የሱስ ክርስቶስ እግዚኣብሔር ወልድ ወሪዱ ኣምላኽ ይመስገን ምድሓን ሂብና። ስለዚ እዩ ምድሓን ዘገርም። ስለዚ እዩ እዚ ጥበብ እዚ ኣጸቢቑ ዘገርም። እግዚኣብሔር ይመስገን። ኣምላኽ ይመስገን። ክንጽሊ ኢና። ስለዚ ደግነቱ ክንነግር እግዚኣብሔር ይመስገን። እዚ ደግነት እዚ ኩሉ ግዜ ክንገር ዘለዎ። ሓቂ እግዚኣብሔር ይመስገን። እስከ እግዚኣብሔር ነመስግነካ ኣለና ክንብሎ ኢና። ምድሓን ስለ ዝሃብካኒ እስከ በልዎ ኣምላኽ ይመስገን። ኣምላኽ ይመስገን። ንጎይታ ዘይትፈልጥዎ ሰባት ተለኹም ኣምላኽ ይመስገን። ካብዚ ፍጥረት ዝፈጠረሉ ጥበብ ንላዕሊ ንሰብ ዘፍቀረሉ ፍቕሪ ይዓቢ። ሎማዓንቲ ነዛ መልእኽቲ ሒዝኩማ ኸይዱ። ጎይታ የሱስ ክርስቶስ የፍቅረኩም እዩ። ስለ ኩሉ ሰብ ኢሉ እዩ ኣብ መስቀል ውዒሉ። ኣምላኽ ይመስገን። ንነፍሲ ወከፍና ዝኸውን ምድሓን ኣለዎ። ሎማዓንቲ ጎይታ የሱስ ክርስቶስ ክትቀበሉ፣ እዚ መሰል እዚ ክትረኽቡ ኣምላኽ ይመስገን። ንሕና ወላ ሓንቲ ስለ ዝገበርና ኣይኮንናን ረኺብናዮ። እዚ መሰል እዚ ብኸምኡ እዩ ተዋሂብና። ውሉድ ዝገብር ርስቲ ዝህብ ኣምላኽ ይመስገን። ምስ ኣብ የማን ኣቦ ዘቐምጥ ሓቂ እግዚኣብሔር ይመስገን። ሎማዓንቲ ጎይታ የሱስ ክርስቶስ ክትቅበሉ፣ ብጎይታ ክትኣምኑ እጽውዓኩም። ኣምላኽ ይመስገን። ወላ ሓደ ሰብ ብዝገበሮ ጥበብ ዝድሕን የለን። ጎይታ የሱስ ክርስቶስ ብዝኸፈሎ ዋጋ ኢና ድሒንና። ኣምላኽ ይመስገን። እዚ ድማ ንኩሉ ሰብ ዝኸውን ምድሓን እዩ። ንነፍሲ ወከፍ ዝኸውን ምድሓን እዩ። እግዚኣብሔር ይመስገን። ሃሌሉያ። እግዚኣብሔር ተመስገን ስለ ምድሓነይ እስከ በልዎ። ኣእምሮ ስለ ዝሃብካኒ እግዚኣብሔር፣ ነዚ ሓቂ እዚ ክርድኦ፣ ብዙሓት ፈላጣት፣ ብዙሓት ምሁራት ብጥበቦም ክረኽብዎ ዘይከኣሉ፣ ንስኻ ግን ንዓይ ስለ ዝገለጽካዮ እስከ በልዎ። እግዚኣብሔር ይመስገን። ብጥበብና ስለ ዘይረኸብናዮ፣ ንሱ ፈትዩ ስለ ዝተረኸበልና እግዚኣብሔር የመስግነካ ኣለኹ። ሃሌሉያ። ተመስገን እግዚኣብሔር። ኣእዳውና ኣልዒልና እስከ እግዚኣብሔር የመስግነካ ኣለኹ ንበሎ። ኣምላኸይ ተመስገን። ካሉህ በላይ ወዳጅ፣ ካሉህ በላይ ዘመድ፣ ካሉህ በላይ ረዳት፣ ካሉህ በላይ በላይ፣ ካሉህ በላይ ወዳጅ፣ ካሉህ በላይ ዘመድ፣ ካሉህ በላይ ረዳት፣ ካሉህ በላይ በላይ፣ ካሉህ በላይ ወገን፣ ካሉህ በላይ ወዳጅ፣ ካሉህ በላይ ረዳት፣ ካሉህ በላይ በላይ፣ ካሉህ በላይ ወዳጅ፣ ካሉህ በላይ ወገን፣ ካሉህ በላይ ረዳት፣ ካሉህ በላይ በላይ፣ ካሉህ በላይ ወዳጅ፣ ካሉህ በላይ ወገን፣ ካሉህ በላይ ረዳት፣ ካሉህ በላይ በላይ። እግዚኣብሔር ንባርኸካ ኣሎና፣ ነዕብየካ ኣሎና፣ ንውድሰካ ኣሎና። እግዚኣብሔር ብደምካ ጎይታ የሱስ ክርስቶስ ፋሲካ ስለ ዝገበርካልና፣ ሓራ ስለ ዘውጻኻና፣ ኣራእስና ኣልዒልና ክንከይድ ስለ ዝገበርካና፣ ሃሌሉያ፣ ሃሌሉያ፣ ነመስግነካ ኣሎና። ተመስገን፣ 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 ተመስገን። ሃሌሉያ። ነፍሰይ ትውድሰካ ኣላ እስከ በልዎ። ኣምላኽ ይመስገን። ኦ ሃሌሉያ፣ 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 ሃሌሉያ። ጎይታ ብሽም ኢየሱስ ክርስቶስ በኢየሱስ ክርስቶስ ስም እጸሊ ኣለኹ። እግዚኣብሔር ተባረኽ፣ ተባረኽ፣ ተባረኽ። እግዚኣብሔር ተወደስ፣ ንስኻ በይንኻ ልዕል በል ንብለካ ኣሎና። ነፍሰይ ኣዝያ ተኽብረካ እግዚኣብሔር። ብሽም የሱስ ክርስቶስ ነዕብየካ ኣሎና። ስለዚ ጥበብ እዚ ተመስገን። ስለዚ ናይ ምድሓን ጥበብካ እግዚኣብሔር ነዕብየካ ኣሎና። ተባረኽ እግዚኣብሔር። ሃሌሉያ። ካብ ዘለናዮ ተሲእና ሓንሳብ እስከ ንእግዚኣብሔር ባርኸካ ኣለኹ በልዎ። እግዚኣብሔር ተመስገን። ኣእዳወይ ናባኻ ኣልዕል ኣለኹ። እግዚኣብሔር ባርኸካ ኣለኹ። ተመስገን ስለ ምድሓነይ። ተመስገን እዚ ምርዳእ እዚ ስለ ዝሃብካኒ። ተባረኽ፣ ተባረኽ፣ ተባረኽ እግዚኣብሔር። ኣእምሮ ስለ ዝሃብካኒ መስግነካ ኣለኹ። ሃሌሉያ። ኣብ መቕደስ ስለ ዝኣተኹ፣ ውሉድ ስለ ዝገበርካኒ። ሃሌሉያ። ነፍሰይ ተዕብየካ ኣላ እግዚኣብሔር። ዘይግብኣኒ ርስቲ ብምሕረትካ ስለ ዝረኸብኩ፣ ቀደም ርሕቕቲ ዝተባሃልኩ ሕጂ ግን ስለ ዝቐረብኩ፣ ስለዚ ምድሓን እዚ የመስግነካ ኣለኹ። ነንመዓልቲ ኣዝዩ ዘገርም ፍቕሪ እናረኣኹ እግዚኣብሔር እባርኸካ ኣለኹ። ሃሌሉያ። ተባረኽ እግዚኣብሔር። ተባረኽ ኣታ ህያው ኣምላኽ። ተባረኽ፣ ነፍሰይ ትውድሰካ ኣላ። ሃሌሉያ፣ ሃሌሉያ፣ ሃሌሉያ። ነዕብየካ እግዚኣብሔር፣ ንውድሰካ ኣሎና። ስለዚ ፍቕሪ እዚ ተመስገን፣ ስለዚ ምድሓን እዚ ተመስገን። ነኽብረካ ኣሎና እግዚኣብሔር በኢየሱስ ክርስቶስ ስም ተባረኽ። መመሊስና ክንርድኦ እግዚኣብሔር ኣእምሮና ክፈቶ ብሽም የሱስ እጽሊ ኣለኹ። ነዚ ናይ ምድሓን ሓቂ እግዚኣብሔር ኣብ ልብና ከተንድዶ፣ ነንመዓልቲ እግዚኣብሔር ደግነትካ ክንዛረበሉ፣ እግዚኣብሔር ምሕረትካ ዝተገብረልና ለውሃት ክንዛረብ ምእንቲ ኣብ ውሽጥና ከተንድዶ ጎይታ ጸሊ ኣለኹ። በኢየሱስ ክርስቶስ ስም ኣብ ውሽጥና ይንደድ። ሓቅኻ ዘበለ እግዚኣብሔር ኣብ ውሽጥና ይተሓተም። በኢየሱስ ክርስቶስ ስም እግዚኣብሔር ቅዱስ ኣምላኽ ጸሊ ኣለኹ። ነንመዓልቲ እግዚኣብሔር ዝነድድ ሓቂ ክኸውን፣ ምድሓንና መመሊሱ እግዚኣብሔር ምርዳእ ክኾነልና። ኦ ሃሌሉያ። ማክሩዲና ማላባ ሹደነ ሜጋዳባ ሹደነ ሜደቤ ጋያራ ጋዳባ ጋንቱ ያሕዱዳና ማክሮ ለለበደነ ረቦ ሸንዳላባ ጋያራ ጋላባ ዳና ማክሮ ለለበደነ ረቦ ዳና ማጋንቱ። ሃሌሉያ። እግዚኣብሔር ነዕብየካ ኣሎና። እግዚኣብሔር ንባርኸካ ኣሎና፣ ንውድሰካ ኣሎና። እግዚኣብሔር ተመስገን፣ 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 ተመስገን። ስለዚ ጥበብ እዚ ነመስግነካ ኣሎና። ተመስገን፣ ስለዚ ጥበብ እዚ ነመስግነካ ኣሎና። ሃሌሉያ። ስለ ናይ ምድሓንና ጥበብ እግዚኣብሔር ክብሪ ንበካ ኣሎና። ሃሌሉያ። ንስምካ ነዕብዮ እግዚኣብሔር ቅዱስ። ንውድሰካ ኣሎና፣ ዘይግብኣና ርስቲ ምሕረትካ ስለ ዝሃበና፣ ዘይግብኣና ቦታ ስለ ዝተቐመጥና፣ ኣብ የማንካ ክንቅመጥ ብክርስቶስ የሱስ ስለ ዝፈቐድካልና፣ ስለዚ ምሕረት እዚ ነመስግነካ ኣሎና። ስለዚ ሓቂ እዚ ተመስገን እግዚኣብሔር። ኣብ ውሽጥና መመሊሱ ክርድኣና እግዚኣብሔር ኣእምሮ ሃበና። ምስትውዓልና ክፈቶ በኢየሱስ ስም እጽሊ ኣለኹ። ኪኖ ምህሮና እግዚኣብሔር ኣብ ልብና ዝነድድ ሓቂ ክኸውን፣ ኣብ ልብና ዝነድድ ሓቂ ክኸውን እጽሊ ኣለኹ። ኦ እግዚኣብሔር ቅዱስ። እግዚኣብሔር ቅዱስ፣ ኦ እግዚኣብሔር እጸሊ ኣለኹ በኢየሱስ ስም። ምርዳእ ወስኸና ጎይታ። ኦ እግዚኣብሔር፣ ኦ እግዚኣብሔር እጸሊ ኣለኹ በኢየሱስ ስም። ብሽም የሱስ ክርስቶስ እግዚኣብሔር ምርዳእ ወስኸና። መመሊስካ እግዚኣብሔር ጥበብ ሃበና። መመሊስካ እግዚኣብሔር በኢየሱስ ስም ኣእምሮና ክፈቶ እግዚኣብሔር። ኣብ ልብና ሕተሞ ኢለ ጸሊ ኣለኹ። ብጎይታ ብየሱስ ስም ኣብ ልበይ ሕተሞ እግዚኣብሔር። ብጎይታ ብየሱስ ስም እግዚኣብሔር ቅዱስ ንጸሊ ኣለና። መመሊስና እግዚኣብሔር ነዚ ሓቂ እዚ ክንፈልጦ ርድኣና። ብሽም የሱስ ክርስቶስ እጸሊ ኣለኹ። ኦ ሃሌሉያ፣ ነፍሰይ ትውድሰካ ኣላ። እግዚኣብሔር ኣመስግነካ ኣለኹ፣ የዕብየካ ኣለኹ፣ ንቅዱስ ስምካ ባርኾ ኣለኹ። ስለዚ ጥበብካ እግዚኣብሔር ተመስገን። ስለዚ ናይ ምድሓን ጥበብ ነመስግነካ ኣሎና። እግዚኣብሔር ቅዱስ ንባርኸካ ኣሎና። ሃሌሉያ፣ ሃሌሉያ፣ ሃሌሉያ። ንዓኻ እግዚኣብሔር ልዕል ነብለካ ኣሎና። ካባና ዝኾነ ገለ የለን እግዚኣብሔር፣ ንስኻ ግና ስለ ዘፍቀርካና፣ እግዚኣብሔር ውሉድ ስለ ዝገበርካና። ሃሌሉያ፣ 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 ሃሌሉያ። ነዕብየካ፣ ንውድሰካ እግዚኣብሔር፣ ንሰግደልካ ኣሎና። ንዓኻ በይንኻ ይግባኣካ ንብል ኣሎና። ንዓኻ በይንኻ እግዚኣብሔር ዕቤት ይግባኣካ። ንዓኻ በይንኻ ምዃን ይግባኣካ እግዚኣብሔር። ንዓኻ በይንኻ፣ ንዓኻ ምንባር እግዚኣብሔር ይግባኣካ። ኩሉ እንትናና እግዚኣብሔር ንዓኻ ጥራይ ክኸውን ይግባኣካ። ሃሌሉያ፣ ሃሌሉያ፣ ሃሌሉያ። ንዓኻ ክንነብር ይግባኣካ ጎይታ። ሃሌሉያ፣ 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 ሃሌሉያ። ንባርኸካ፣ ነዕብየካ፣ ንውድሰካ እግዚኣብሔር ቅዱስ። ሃሌሉያ፣ ሃሌሉያ፣ ሃሌሉያ። ኦ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ንስምካ እግዚኣብሔር ነዕብዮ ኣለና። መስቀል ፍቕርኻ ኣዝዩ ዓብዪ እዩ። ቃላት ስኢነሉ። ናይ መስቀል ፍቕርኻ ኣዝዩ ዓብዪ እዩ። ብዘይካ ተመስገን ቃላት ስኢነሉ። ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽን ኣቦ ጎይታና የሱስ ክርስቶስን ብሩኽ ይኹን። ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎምን ምእንቲ ክንከውን፣ ቅድሚ ምስራት ዓለም ብኡ ዝሓረየና፣ በቲ ፍቁር ብኡ ዝጸገወና፣ ንውዳሴ ክብሪ ጸጋኡ ብፍታው ፍቓዱ ብየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። ብኡ ብደሙ ምድሓን ማለት ከምቲ ሃብቲ ጸግኡ ሕድገት ሓጢኣት ኣሎና። ከምቲ ብኡ ዝመደቦ ስምረቱ ነቲ ምስጢር ፍቓዱ እናኣፍለጠና፣ ነቲ ናይ ምልኣት ዘመናት መጋቢነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክጥቕለልሲ፣ ብኹሉ ጥበብን ብኹሉ ኣእምሮን ነዚ ጸጋኡ ኣባና ኣውሓዞ። ንሕና ቀደም ብክርስቶስ ተስፋ ዝገበርና ንውዳሴ ክብሩ ምእንቲ ክንከውን፣ ንሕና በቲ ኩሉ ከምቲ ምኽሪ ፍቓዱ ብሓሳቡ ዝገብር ቀደም እተመደብና፣ ነቲ ዕድል ብርስቲ ብእኡ ረኸብናዮ። ንስኻትኩምን ብእኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብእኡ ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም። ንሱ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና እዩ። ክብሪ ንጎይታ ይኹን። ሃሌሉያ። እስኪ ኣእዳውና ኣልዒልና ሓደ ግዜ ሓደ ጸሎት ክንጽሊ ኢና። ጸሊና ኢና፣ ግን ደጊምና እስኪ ክንጽሊ ኢና ኣሕዋተይ። ሎሚ ሓፍትና ኤሩ ልክዕ ከምዚ ሃዋርያ ጳውሎስ ዝኾነት ይመስለኒ። ነቲ ኣብ ውሽጣ ዝተረድኣ ሓቂ። ሃዋርያ ጳውሎስ ሓደ ግዜ ከምኡ ገይሩ፣ ከምዚ ገይሩ፣ ከምዚ ዘንበብናዮ፣ ነቲ ናይ ኤፌሶን ሓሳብ፣ ኣብ ኤፌሶን ዝገለጾ ሓሳብ ምስ ገለጾ፣ ከምዚ ኢሉ ግን ኢሉ፣ ብጸሎተይ እናዘከርኩኹም ከየብኮርኩ ስለኹም ኣመስግን ኣለኹ ምስ በለስ፣ ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ክህበኩም እሞ ኣዒንቲ ልብኹም በሪሁ ተስፋ ጽውዕኡ ሃብቲ ርስቲ ክብሪ ኣብ ቅዱሳኑ እንታይ ምዃኑ ክትፈልጡ እጽሊ ኣለኹ። ኣእዳውና ከነልዕል ኢና፣ ከምኡ ኢልና ክንጽሊ ኢና። ኣምላኽ ጎይታና የሱስ ክርስቶስ መንፈስ ጥበብን መንፈስ ምግላጽን ክበና፣ እዚ ምስጢር እዚ ክርድኣናን ክፍለጠናን ክስወጠናን፣ ኦ ኣምላኽ ንልምነካ ኣሎና። ምርዳእ ሃበና፣ ምስትውዓል ወስኸና። መንፈስ ኣምላኽ፣ መንፈስ ጥበብ፣ መንፈስ ምስትውዓል ሃበና፣ ኦ እግዚኣብሔር። ነዚ ጉባኤ እዚ በዚ ክትባርኾ እጽሊ ኣለኹ። ኦ ኣምላኽ፣ ነዚ ናይ ምርዳእና ምስጢር እዚ እግዚኣብሔር ክርድኣና፣ መንፈስ ኣምላኽ ንነፍሲ ወከፍና ምስትውዓል ክትበና እጽሊ ኣለኹ። ኦ እግዚኣብሔር ኣምላኽ ይልምን ኣለኹ። ኦ እግዚኣብሔር ኣምላኽ ይልምነካ ኣለኹ። ምስትውዓል ሃበና እግዚኣብሔር። ምስትውዓል ሃበና ኦ እግዚኣብሔር። ምስትውዓል ሃበና እግዚኣብሔር። ምስትውዓል ሃበና እግዚኣብሔር። ምስትውዓል ሃበና እግዚኣብሔር። ኦ ኣምላኽ፣ እዚ ምስትውዓል እዚ እግዚኣብሔር ንህዝብኻ ሃቦ። ኣብ ዝሓለይዎ እግዚኣብሔር ይልምነካ ኣለኹ። ምስትውዓል ሃበኒ። ኣእምሮይ እግዚኣብሔር ኣብርሃለይ። ኣዒንቲ ልብኹም በሪሁ ይብራህ፣ ኦ እግዚኣብሔር ኣምላኽ። መንፈሳዊ ኣዒንትና ይብራህ። ነዚ ምስጢር እዚ ዝርኢ መንፈሳዊ ኣዒንትና ይብራህ፣ ኦ እግዚኣብሔር። ኦ ኣምላኽ፣ ጸልማትና ኩሉ ክትቅንጥጦ ልምነካ ኣለኹ። ነቲ ዝበርሃልና ብርሃን ከኣ እግዚኣብሔር ብመንፈስካ ክተድምቖ ጸሊ። ኦ ኣምላኽ፣ ባርኸና፣ ምስትውዓል ሃበና። እግዚኣብሔር መንፈስ ኣምላኽ ምሳና ኩን። ክብሪ ንጎይታ ይኹን። እግዚኣብሔር ኣምላኽና ዓቢ እዩ። ምድሓኑ ኸኣ ዓቢ እዩ። ከምኡ ተጻሒፉ ኣሎ፣ ምድሓኑ ዓቢ እዩ። ህዝቢ ኣምላኽ ምሳይ ኮይኑ እስኪ ምድሓኑ ዓቢ እዩ ይበል። ምድሓኑ ዓቢ እዩ። ምድሓኑ ዓቢ እዩ። ናይ እግዚኣብሔር ምድሓን ዓቢ እዩ ኣሕዋተይ። ኦ ሃሌሉያ። So great is his salvation. እዋይ ክዓቢ፣ ሃሌሉያ። እዋይ ከገርም፣ እዋይ ከደንቕ። ኣምላኽ ሰብ ኮይኑ ተባሂሉልና። ክርስቶስ የሱስ ከኣ እቲ ሰብ ዝኾነ ምእንታና ሞይቱልና። እዚ እናሓሰብና ከሎና ናብ ድራር ጎይታ ክንከይድ ኢና። ኣገልገልቲ ናብዚ ክመፁ ክፅውዖም እየ። ኣሕዋተይ፣ ካብ መንፈስ ከይወፃና እስኪ እግዚኣብሔር ዝገበረልና ዓቢ ምድሓን፣ እቲ ናይ መስቀል ጎይታ፣ እቲ መድሕንና፣ እቲ ብርቱዕ ጎይታ፣ ንሱ እቲ መለኮት ሰብ ኮይኑ ምድሓንና ዝፈጸመ ጎይታ እናዘከርና፣ ሃሌሉያ። ህድእ ኢልና እስኪ ኣሕዋተይ፣ እዚ ሎማዓንቲ ዝተምሃርናዮ እናዘከርና፣ ብመስቀል እዩ እዚ ኮይኑልና። ሃሌሉያ። ሕጉስ ብኣምላኸይ ዘልል ልበይ። ውሉድ ኣምላኽ እንካኮንኩ እንታይ ኣሎ ዘይረኸብኩ? በቲ ዝህበኒ ዓጊበ ኣለኹ። ተመስገን። ኣሕዋተይ፣ በዚ ምድሓንና እስኪ ውሉድ ኢና፣ ወረስቲ ኢና። እግዚኣብሔር ኣጽዲቑና፣ ንሱ ኣድሒኑና፣ ንሱ ህያው መንፈስ ቅዱሱ ሂብና።